እስከ ስዉእ እየ ክምርዖ ናብኣ ክመጽእ ዝተደለኹ እየ። እዚኣ ሓንቲ ካብተን ኣዝየን ፍሉያት ፊልምታትካ እያ። ብዙሕ ኣድናቖት ዘትረፈት እያ። ብዙሕ ተፈታውነት ዘለዋ ፊልም እያ። ስዉእ እየ ክምርዖ ካብ ኣርእስታ ጀሚርካ ኣዝያ ፍልይቲ እያ። እስከ እዚ ሓሳብ እዚ ካበይ ነቒሉ? ብኸመይ ኢኻ እቲ መጽናዕቲ ኣምጺኻዮ? ንምንታይ ዕላማ ሰሪሕካዮ? ካበይ መንጭዩ? ክሳብ ኩሉ ስራሓታ ተዋሰእታ የዕለን ብዛዕባ እዛ ፊልም እዚኣ ዝነበረ ብድሆታት፣ ዝነበረ ብልጫታት። እወ፣ ሕጂ እንታይ መሲልካ ቶፖ ዓርከይ፣ ኣብዚ ናትና ሕብረተሰብ ካብቲ ዘገርመን ነገራትና ሓደ እዚ ጽንዓት ናይ ኤርትራዊት ጓል ኣንስተይቲ እዩ። ንሱ ኸዓ ካብ ገዛ ክንዲ ድብገስ ካብ ኣደይ ማለት እዩ። ተረዲኻ ኣለኻ? ብጣዕሚ እየን ተገርማን እቲ ጽንዓት ናተን፣ ዝኸፍልኦ መስዋእቲ፣ ዝገብርኦ ኩሉ ነገራት ማለት እዩ። ሕጂ እዚ እናሓሰብኩ ከለኹ ተረዲኻ ኣለኻ? ሓንቲ ስራሕ እስኪ ክሰርሕ እስከ ነዚኣ ትገልጽ። ዝበዝሕ ፊልምታተይ እንድሕር ዋላ ናተይ ርኢኻ እታ ጓል ኣንስተይቲ ከምዚ ሄሮ ገይረ እየ ድሃንጻ። ተረዲኻ ኣለኻ? ከምኡ ኮይነን ስለ ዝስማዓኒ ወይ ከዓ እቲ ክኸውን ኣለዎ ኢልካ ንሰብ ክትምህሮ ደለካ ነተን ደይኮንኦ ኸዓ። ተረዲኻኒ? ሕጂ እዚኣ ምስ ሓሰብኩ ምስ ታሪኽና ከተኣሳሲረ ደይጽሕፋ።